ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝናነይና ደስ ዝባሉ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ። ፊልማ፣ እንታይ ዓይነት ዘረባ ትዛረቢ ኣለኺ ፊልማ? ንዓይ ክትጸልእኒ ትኽእሊ ኢኺ። እቲ መጽለኢኺ ምኽንያት መጺኻ ክትዛረብኒ ትኽእሊ ኢኺ። ከም ትጸልእኒ ኣነሲ ንዕምባባይ ንጸልእዮ ንዓይ ግን ንገርኒ። ንገርኒ እሞኒ ይቕሬታ ክሓተልኪ። ኣነ ንኹሉ ሰብ ሕጂ ከምዚ ገይረ ከረድእ ኣይክእልን እየ። ሓንቲ እዚኣ ፊልማዊት ብጸርፊ ተመጺኻ ሕጂ እውን ብጸርፊ ክንከይድ ኢና። ብእውነት መጽለኢኺ ምኽንያት ንገርኒ። ንዓይ ብዙሕ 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 ኢልክኒ። ጉዳይ ኣይኮነ ስጋዕ ዘይኮንኩ ሕጂ እውን በዚ ቲክቶክ ትዛረብ እንታይ ገይረያ? እንታይ ገይረካ ኣነ ፊልማ? በደለይ እንዶ ንገርኒ እንታይ ገይረ? ትሰምዒ ኣለኺ ሕጂ ብኣካውንት ኮይንኪ ይፈልጥ እየ ትሰምዒ ኣለኺ። ይፈልጥ እየ ኣነ ጸቢቐ እፈልጥ ይፈልጥ ሸር ኢላልኪ ተጸጊዐ ክትርኢ ይፈልጥ እየ። ጌጋ ናተይ ተጋገኽዎ ግን ሕጂ እውን ይብለኪ ኣለኹ ማይ ኣይሓለፎን ንዓይ። እቲ ጌጋ ክጸለኒ መሰልኪ እዩ። ንሓደ ወዲ ሰብ ብሓይሊ ፍተውኒ ክብሎ ኣነ መሰለይ ኣይኮነን። መሰለይ ኣይኮነን። ተረዲእኪ? መሰለይ ኣይኮነን። ንሓደ ወዲ ሰብ ጸሊእኒ ብሓይሊ ፍተወኒ ክብሎ ኣይክእልን እየ። ኣብቲ ናይ ብሓቂ ማለት እዩ። ንዓይ ግን ብጸርፊ ክትኸዲ ኮይንኪ ድሕሪ ሎሚ ኣነ ብጸርፊ። ኣኽብርዮኒ ሽኮር ሓውና ትብለኪ ኣላ። ሽሚረይ እንታይ ኢኻ ትደሊ? ደልየ ዘለኹ ናይ ባሕቲ ቡን። ብዙሕ ድዩ ሎማዓንቲ? ዋ። ኣንታ ሓዚ ንስኺ እኮ ሕጂ ኣደይ ኢኺ ትኾኒ ዘለኺ። እሺ። ሕጂ በዓለ ጻድቃን፣ ኣደይ ማርያም፣ ገለ ክንደይ እዩ ውዕል ገለ እሞ ባሕቲ እንታይ ይግበር? ጋዕቲ፣ ባሕቲ ደሓን ባሕቲ ክዳውንቲ ይሕጸብ። ደሓን ጋዕቲ ጌርኪ፣ ባሕቲስ ክዳውንቲ ይሕጸብ? ሕጸብዎ። በስመ ኣብ፣ ኣብዚ ሓጢኣትና። ኣንተ ባሕቲ ይሕጸብን እዩ? ሕጸብ እምበር ባሕቲ፣ ባሕቲ ይስራሕ እዩ። እ? ባሕቲ ይስራሕ እዩ። ካብዘን ናይ ስደት ድመስከነት፣ ዋ፣ ይገርመካ ኣሎ። እስኪ ንዋ። ኧረ። ባሕቲ ይስራሕ ዶ ባይ? ኣይስራሕን እዩ፣ ባሕቲ ንጎ ተሲኣ እንታይ ትገብር? ገዓት። ደሓን ግዕት ክልና እንዲኻ ሳልሕ። ባሕቲ ድዩ ነይሩ? ባሕቲ፣ ባሕቲ ሎማዓንቲ። ቡን ገዓት ገለ ዝግበር ሎማዓንቲ። ኪያሮ ኣይሕጸብን እዩ ዋ። ኣንታ ፍቅር ባሕቲ ይስራሕ እዩ። Oh my goodness። እስከ ጋይስ ኣብዚኣ ዘለኹም ባሕቲ ይስራሕ እዩ? እዋ፣ ኤርትራ ንሰርሓሉ ነርና። ቡና ግበር ሽኮርና እያ ንገብር ኢና ሕጂ። ባሕቲ ንሰርሓሉ ነርና። በቃ። ኖ፣ የስ፣ ሜቢ ከከም ሰብ እዩ። ንሕና ሕጂ ንሰርሓሉ ነርና ኣብ ኤርትራ። ግን እንታይ ይብሉ ነይሮም? ባሕቲ እንድሕር ሓጺብካ ወርሒ ሙሉእ ኢኻ ትሓጽብ ይብሉ ነይሮም። ኦ፣ ያ፣ ኦ። ያ። ኣይምክለካ እንዲ ከምዚ ዓይነት ህይወት የለይ። ኣብ መዓልቲ ሰለስተ ሻዕ ቡና ልሰቲ ኢለካ እና ለምሳሌ ሩዕ ቡና ገዚኡ ብፍንጃል ይሰፍረኒ እና ለምሳሌ ትሽዓተ ፍንጃል እንድሕር ኮይነን እሱ ኣብ መዓልቲ ሰለስተ ሻዕ ስለ ልሰቲ ንሰለስተ መዓልቲ እየን ማለት እዩ። ሶ ኣብ ሳልሳይ መዓልቲ እንድሕር ኣብ ቀትሪ ተወዲኣ እዛ ቡና ሓደ ፍንጃል እዛ ተካል ኢና ክዲ ክሰዲድ ክላል ኢሉ ወቕዐኒ። ናብ ጌርኩ ሓደ ፍንጃል፣ ትሽዓተ ፍንጃል እየ ቆጺረ ሂበኪ ነይረ ኢለኒ። ደገ ኢሉ ውዕል፣ እሱ ኣነ ገዛ ኢሉ ውዕል። ክመጽእ ኣሎ መሶ እዩ ልርኢና። ሓሊፉ ተጉዕ ተለኻ ጽቡቕ ኢና፣ ዘውራሩት እንጀራ ላቆጸረ ክርኢ ከለኹ ሪመምበር ልገብርና። ትሕቲ መሶ ለገለ ልርኢስ ፍርቂ እንጀራ ወይ ሓንቲ እንጀራ ለዓሰየት ገለ ተሪኡ። ኣቲ ጓል እዛ ቅርስስቲ እስኺ ለይገዛእኽዮ እኽሊ ስለ ልኾነ ኢሉ ድዩ ልወቕዐኒ? ልምንታይ ሓደ እንጀራ ዓሲኺ? በይነይ ስለ ልኾንኩ እየ ኣብ ገዛ። እስኻ ለደገ ኢኻ ትውዕል። በይነይ ስለ ልኾንኩ ኩሉ ሻዕ ክበልዖ ስለ ለይክእል እዩ። ተበላሹ ገለ ክብሎ ተለኹ ኣይሰምዐኒ። እንኡ ክነግረን ተለኹ ኣይሰምዓኒ። በቃ እንድዒ ከምዚ ዓይነት ህይወት ብጣዕሚ እዩ ከቢድ። ካብ ብዕንጨይቲ እንጀራ ልጋግር ነይረ። ግን ከምዚ ዝሓሰብዎ እዛ ቆልዓ ሓዲገሎም ክኸድ ይከኣልኩ። በቃ ኣነ ልርደእኒ እዛ ቆልዓ ሓዲገሎም ልክኸድ እዩ ነይሩ። ብጣዕሚ ጻዕሮም። ሓዲግካስ ልክትጠፍኢ ለዝኾነ በቃ ጓል እያ ጓል ይደልያ እየን ነይረን ዘን ሰበይቲ። እወ ብቻ ኣማሪረ ልክኸድ እዩ። ምኽንያቱም ካብ መዓልቲ ናብ መዓልትስ ልገብሮ ነገራትስ በቃ ኣነስ ሓዲገ ልክኸድስ ላኸዶ፣ ላኸዶ፣ ላኸዶ እዩ ልኸድ ነይሩ ነገራት። ለምሳሌ እንታይ ይገብር መሲልካ? ዕዳጋ ዓዲ ሓቂ ወደ እሱ ልውዕል ንጎ ሶኒ፣ ከፊተ ክመጽእ ዕዳጋ ገለገለ ኢሉኒ ከይዱ ይመጽእ እሞ ኣስቤዛ ጠይቑ ይመጽእ ዋጋ። ኣስቤዛ ጠይቑ መጺኡ ለምሳሌ ሽንጉርቲ፣ ኮሚደረ፣ ድንች ክትገዝኢ ኢሉኒ 45 ተኾይነን 50 ቅርሺ ይበኒ። ካብኡ ግን ኣነ ጓል እየ ቆስጣ ክገዝእ ይደሊ ወይ ቃርያ ተጨማሪ ነገር ለዚኦም ጭራሽ ዝቕርሺ ይኣኽለኒ። ኣብ ቃቄ ሒዘ ይመጽእ ዶ? ካብኡ ምሳሕ ሰዓት ወይ ምሸት ሃም ሰላማዊ ሰብ መጺኡ እናበልዐ ምን ነይሩ ዕዳጋ ቅርሺ ኣኺልክ ዶ? እንታይ እንታይ ገዚእክ ገለ ኢሉ ይጥይቐኒ ዶ? መን ኢልክ 5 ቅርሺ መልሳ ምነበረክስ ይፈልጥ እየ። ካብ ናይ ፍቓድስ እንታይ ገይርክሉ እዩ ወይ ልንኺ ዲኺ ቀቢልክያ መፂእኺ ኢሉ ይገርፈኒ። ብቻ እና ኣያላ ሓዳር ኣእትያትኒ ኢሉ ስለ ልሓስብ እያንዳንዱ ዝኾነ ነገር ኣብዚ ገዛ ልፍጠር ነገራት ልንኺ ዲኺ ሂብክያ፣ እዛ ድኻ ንኺ ድያ መፂኣ ወሲዳ ላለ ምኽንያት ላገበር እዩ ልገርፈኒ እና ኩሉ ሻዕ እኒኣ ተወቃሲ ኣብዚ ቦታ። ኣንታ ጥዑይ ዲኻ? ናበይ ክነጥፍ? ኣቲ፣ ኣቲ ፍቕረይ፣ ኣቲ ፍቕረይ በጃኺ እቲ፣ ኣቲ ረኢ እሞ፣ ኣቲ ንወፅእ፣ ንፋስ ንወስድ፣ ሻሂና ንሰቲ፣ ገለ መለ፣ ከምዚ ኢልካ ናብ ምኽሳብ መዓስ እዩ? ከመይ ኢለ እሞ ክወፅእ? ባባኸ? ኣቲ እንታይ ኢኺ ባባ፣ ባባ፣ 10 ግዜ ባባ፣ ያረይኒ ከመይ ኣበይ ተንጠልጢለ ሕከየኪ ኣለኹ። ኣቲ ኣነ ንፍቕሪ ክብል ድኸፍሎ ዘለኹ መስዋእቲ ባ ሸይፍዮ። ኣንታ ቤብ ንሱ ሓቅኻ እንዲኻ ዘለኻ ግን ባባ ጽቡቕ ጌርካ ኣይፈለጥካዮን ዘለኻ ኣቲ ማለት እንታይ እዩ። ኢኺ ባባ፣ ባባ ትብሊ? ናይ ወትካ ደርፊ ኣይሰማዕክያ እንዲኻ? እወ። ንፍቕርና ክትብሊ ብሓፀርኩም ንጠሪ ገለ ትብል። ኣነ ኸታ ደርፊ እዚኣ ክፈትዋ መዓት እየ ቤቢ። ኣቲ እታ ደርፊ እንዶ ግደፍያ፣ ኣነ እቲ ካራክተር እየ ዝፈትዎ፣ እቲ ነጢርካ ምውፃእ፣ ነጢርካ ተእትዎ፣ ኣብኡ ዘሎ ፍቕሪ ክጥዕም፣ ከምኡ ክጥዕም። ያ በጃ። ኣቦይ ከ፣ ባባ ከጥፍኣኒ? ኣቲ ባባ፣ ባባ ኣይትበሊ፣ ባ፣ ኣቲ እታ ኾንኪ ጓለይ፣ ባ፣ ኣቲ እዚ ኹሉ፣ ኣቲ እዛ ኹላ ርእያ፣ ገሊኣ ኣሽሃረ ሰቲት፣ ገለ መለ ዛናግዕ፣ ኣኺሉ እንዲ ተንጠልጢለ ከፍቅረኪ ክነብር? ንስኻ ገለ ኾንካ ኣለኻ፣ እዛ ምሳኻ ጠጠው ኢለ ዘዕላ ዘለኹ ከማን ባባ ከይመፅእ ብጣዕሚ እየ ፈሪሐ። ኣቲ ኖርማል እንዲ፣ እታ ኾንኪ ኸቲ። ዋ፣ ኣቲ በጃ ኸቲ፣ ኣቲ በጃ። ንስኻ እኮ ፈሪሕካ ኢኻ ዘለኻ። ኣቲ በጃ ኸቲ፣ ኣቲ ነጢርኪ እንዶ ውፂ። ዎ፣ ንስኻ ገለ ኾንካ ኣለኻ። ሕራይ ሕጅስ ነጢረ ወፃኹ፣ ደሓር ከ ብኸመይ ክኣቱ? ኖርማል፣ ነጢርኪ ትወፂ፣ ነጢርኪ ከዓ ትኣቱ፣ ባዕለይ ሓንጊረ ከንጥረኪ እየ፣ ኖርማል። ኣቲ በጃኺ። ኣነ ሰብኣይ ዝኸፍረኒ መዓት ኮይኑ ዘሎ፣ ኣነ ይወፅእ። በዓቲ እሞ ከምዚ ኢልካ ዶብ ድዩ እዚ ዋላ እንታይ? ዶብ እስራኤልን ፍልስጤምን ድዩ? ከምዚ ኢልና ክንራኸብ ክንነብር ኣኺልና? ኣታ ቤበይ፣ ንቁሩብ ግዜ እኳ እዩ። ምሽ ትሪኢ ኣለኻ? ኣቲ በጃኺ፣ ኣቲ ግደፊ፣ ግደፊ። ኣደይ ማዕረይ ፍቕሪ ሃየንታ ኣሎ። እንታይ ኾንኪ ክጓለይ? ኖ፣ ሕጂ ሰብኣይ ተሒዙኒ ክስርረኒ፣ ኣነ ኣቲ ኖርማል እዩ፣ ኖርማል እዩ፣ ምሽ ይብለኪ ኣለኹ። ኣቲ እንታይ ኾንኪ ክጓለይ? በጃኺ። እዚ ነገር ከመይ ጌርካ ቀሊልካ ትሪኦ ኣለኻ? ሓንሳብ፣ ሓንሳብ፣ ኣኪ ሕጂ ኣለኹ። ኣቤት፣ ኣታ ንዓ። ሓንሳብ ዶ ፋዘር ዕላል ሒዝና ኣለና። ናውራ! ዋ፣ ዋ። ኣይ፣ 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 ኣይትጋገዩ። ኣታ ሱቕ በል። ኣይትጋገዩ እያ። ሱቕ በል። ኣይ፣ ኣይትጋገዩ። ሱቕ በል። ቆይ፣ ሱቕ በል። ኣራይ። እንታይ ክትገብር ጸኒሕካ? ማይ እስቲ ንኽብላ። ማይ? እዋ፣ ማይ። ነጢርኪ ውፅኢ ገለ ማይ፣ ማይ ደሊኻ? ማይ። ንዓ ገዛ ኣቱ። ኣይ፣ ኣይትጋገዩ፣ በጃ። ጸባ ክትሰቲ ኢኻ፣ ንዓ ጥራይ እቶ። ማይ እንደ እሞ ደለና፣ ጸባ ደለኹ። ገዓት ኣሎ። ማይ የደለ። ርጎ እዩ ደሎ። ኣቱ ማይ፣ ማይ የደለ። ንዓ፣ ኣቱ፣ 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 ቅድም ስምዑኒ። ቅድም ስምዑኒ፣ ማይ የደለ። ሰራቒ! ድሕሪ ሕጂ ናብዛ ገዛ ገጽካ ጥራይ ቅልቅል ከርእየካ እየ። ሰራቒ፣ ሰራቒ! ኣነ ዘረባ ይደልን እየ ብለክ ኣለኹ። ዘረባ ዝበሃል ነገር ኣይደልን እየ ብለክ ኣለኹ። ኣታ በላ ቀስ እሞ በል፣ ዓው ዓው ኣይትበል። ከመይ ገይረ ቀስ ክብል? እንታይ ከም ትገብር ዘላ እዛ ቆልዓ ጠፊእኪ? እንታይ እየ ገይረ? ምስ ሓደ ዘይጠቅም ሰብ ናብትን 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 ትብላ። ትፈልጦ ዲኻ ኮንካ እቲ ሰብ? ፈልጦ፣ ፈልጦ ሓደ ድርባይ ጓሓፍ፣ እም? ረሳሕ ቆልዓ። ኣታ ቀዳማይ ነገር ሰብ ከምኡ ጌርካ ኣይትጽረፍ። ኣበይ ትፈልጦ? ኣቲ ድኻ ስኡን፣ ወላ ሓንቲ ዘይብሉ ጨርቁ ጥውይ እኮ እዩ። በል፣ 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 ከይትቕጽላ እዚኣ። ድኻ ኮይኑ ዝተፈጥረ ሰብ የለን። ድኻ እንተኾነ ሰሪሑ ይህብትም። እንታይ ኢኻ ድኻ ትንዕቕ? እንታይ ዲኻ ነይርካ እስኻ? ኣቲ ርሂጸ፣ ደኺመ፣ ገደልን ኣፍ ገደልን ኣትየ ኸኣ እዚ ሃብቲ እዚ ጥርየ። እሱ ኸኣ ገደልን ኣፍ ገደልን ኣትዩ ኸኣ ሃብቲ የጥሪ። ኣይኮነን፣ ኣብ ገደል ኣይኣቱን እዩ። ኣብ ኣፍና እዩ ክኣቱ ደልዩ ደሎ። ኣብቲ ሃብትና እዩ ክኣቱ ደልዩ ደሎ። እዋ። ናይ ስራሕ መንፈስ ተድልዎ ጽቡቕ ነይሩ። እዚ ቆልዓ እዚ ኮነ ኢሉ እንዳ በርሄ ሃብታማት እዮም፣ ንሶም ከነባብሩኒ ኢሉ ነዛ ቆልዓ ይሓባብላ። ዋ፣ ኣታ በጃኻ እባ፣ በጃኻ እዚ መልሓስካ፣ ኣደብ ግበረሉ። ናይ በርሄ ዶ? በጃኻ እዚ ዓዘራኻ ንዓና ከይልክመና። ኣቲ፣ ኣቲ እዚ እንጀራ የብልዓካን እዩ። ኣቲ ምብላዕሲ ብኢደይ ናብ ኣፈይ እንድየ ዝበልዕ። እንጀራ ምብላዕ ንዓይ ክትነግረኒ ዲኺ? ሕጂ ነዛ ቆልዓ ተኸታተልያ። ካብዛ ገዛ ብዘይ ፍቓደይ ከይትወጽእ እብለኪ ኣለኹ። እዚኣ እኮ ደኣ ኸነት ቆልዓ ኣይከታተላን ኢኻ እብለካ ኣለኹ። እዚኣ ዘእትዋን ዘውጽኣን ትፈልጥ፣ ንዓኣ ዝኾናን ዘይኮናን ትፈልጥ። እዚኣ ህጻን ቆልዓ ድያ እስኹም ከተምጹላ? እንታይ ጸገም ስለ ዘለዋ ኢኹም ባዕልኹም ተምጹላ? እሞ ሕጅስ ሓደ ዘይረብሕ ድኻ ወዲ ድኻ መደኽደኽ ይመርዓዋ ነዛ ቆልዓ ዲኺ ትብሊ? ኣንታ ድኽነት ኣበር ኣይኮነን። ዋ፣ እዚ ትብሎ ዘለኻ እዩ ኣበር። ኣቲ ሰበይቲ? እንታይ ኢኻ ኮንካ? ውቐኒ በል፣ ውቐኒ፣ ውቐኒ፣ ከምኡ ይኽደል ኢኹም፣ እሺ? ከምኡ ድገብሩ ይወለዱኒ፣ ከምኡ የብለይን። ስምዒ ክነግረኪ። ብዕላማ እዩ ነዚ ገዛ ዘጥቅዖ ደሎ። ብህጁምን ብሰላሕታን እዩ ደጥፍኦ ደሎ ነዚ ገዛ። ይርዳእኪ ተሎ። ብኸመይ ፈሊጥካ? ጽቡቕ። ኣብዚ ላዕሊ ሓኺሩ እየ ረኺበዮ እኮ። ኣብ ላዕሊ ሓኺሩ እየ ረኺበዮ እብለኪ ኣለኹ። እንድሕር ኳሕኲሑ ደይከፈትኩምሉ ደኣ ሓኺሩ ሪኣ እንታይ ደኣ ክገብር? ኣብ መማዕራት ሃብዮ። እቲ መደቀሲና ሃብዮ እሞ ብጃማኻ ሃብዮ። ሸበጥካ ኣሎ። ሻወር ይግበር። ኣብዚ ገዛ ረፈጥ በል። ኣብ ሳሎኑ ድላይ ይግበር። ነዚ ገዛ ይፃወተሉ። መካይን መፍትሒ ሃብዮ። ናይ ባንክ ሕሳብ ክፈትሉ። ድሌት ይግበር። እሳ ንደሊ የትው ይብል። ኣንታ በለ እንታይ ኢኻ ኮንካ? ቅድም ህድእ ደይትብል? ከመይ ድላያ ትሓታ፣ እቲ ሰብ ከኣ ከመይ ምዃኑ ተጽንዕ። ብድሕሪኡ ከኣ እቲ ውሳኔ ትውስን። ስምዒ ክነግረኪ። ኣነ ጓለይ ምስ ድኻ ክትምርዓው ስለ ዘይደልያ እነግረኪ ኣለኹ። ከምፀላ ተኾይነ ከማይ ማዕረ ሃብታም እየ ዘምፀላ። እዚ ቆልዓ እዚ ኣመርዒናዮ፣ 500,000 ገዝሚ ሃብናዮ፣ ወርቂ ሃብናዮ፣ ወርቃ በሊዑ፣ ሰልዳ በሊዑ፣ ሻሕሻሕ ኣቢሉ ኣውሊዱ፣ ተፈነዋ ጠመና ተበለና። እንታይ ንገብራ ነዛ ቆልዓ? እንታይ ንገብራ? ንባዕሉ ዝበልዖ ዘይብሉስ ደቁ ከብልዕ ዘይክእል ቆልዓ እኮ እዩ። ደቂ ጓልካ ተኣሊኻ እንታይ ትኸውን? እንተኾነ ቅድሚ ኣገር ዘዛርብ የብሉን። ተዘይኮይኑ ከዓ ደቂ ጓልካ ኣሊኻ ኢኻ ትኸውን። ደለካ ሃብቲ ንውላድካ ዘይከውን ድዩ? ኣይርዳእክን ደሎ እቲ ደንቆሮ፣ ደንቆሮ፣ ደንቆሮ። ነዛ ሃብቲ በታ ጓል ኣትዩ ፍርቂ ገሚዑ ክወስዶ እዩ ምዶ። በል ክነግረካ ሕጂ። እዛ ቆልዓ እዚኣ ምስኡ ድያ ክትነብር ወላ እሱ እዩ ምሳና ክነብር? እቲ ደድልያ ንዓ ኣይፈለጥክዮም ደቂ ዞመን ምሳኻ እዮም ዝሕወሱ። ክንዲ ዝፈልዩ ናባኻ እዮም ዝሕወሱ ዘለዉ። ርዳእክ ትብሎ። እዋ፣ ኣንታ በረ እንታይ ኢኻ ኮንካ? ቅድሚ ኣገርስ እታ ጤል ምስ ተገዝአት ድሕሪ መጥሓን ኢና ንኣስራ፣ ቅድሚ መጥሓን ኢና ንገብረላ። ኣቲ ስምዒ፣ በቲ መጥሓን ገይረ ርእሲ ከይሰብረኪ ስምዒ ንብለኪ ኣለኹ ኣነ። ነዛ ቆልዓ ሓልውያ፣ እዚኣ እታ ዘረባ፣ እዚኣ ዘረባ ክትሰምዕኒ ትኽእሊ? እኽልቲ ሰብ እያ ሕልዋን ኢኻ ኢለካ ኣነ። ደእትዋን ደውፃን ትፈልጥ እያ፣ ደልያ ባዕላ መሪፃ ተምፅእ ብለካ ኣለኹ። እስኻ ኣይተምፃእ፣ እንታይ እያ እዚኣ? ቆራይ ደዋ እስኻ ተምፃእ። እስኺ ደሊኺ መሪፅኪ ዲኺ ንዓይ ተመሪዕኽኒ? ኣብ ግዜና ስለ ዘይነበረ። ዶ? ስለ ዘይነበረ፣ እወ። ከከም ግዜ ኢኻ ትኸዶ። ከም ግዜ ኢኻ ንኸዶ። ፅቡቕ፣ ተዳለዊ በሊ። ተዳለዊ ኢኺ። ንምንታይ ክዳሎ? ደሓን ተዳለዊ። ንምንታይ ባሞ? ተዳለዊ፣ ስድራ ክፅውዕ እንዲ። ሓዳር እንድሕር ደየድልየኪ ኮይና ክብትና እየ፣ ፀገም የብለይን ንዓይ። ክብትና ኖርማል እዩ ንዓይ። እንታይ ዘበትን ነገር ኣሎ? ደሓን ክብትና እየ። እዛ ቆልዓ ድላያ እንተበልኩኻስ? ዘረባይ ትሰምዕኒ ዲኺ ንዓይ? ኣነ ነቲ ቆልዓ ኣፅኒዐዮ፣ ዘለዎ የብሉ። ዘለዎ የብሉ። ምስ ነገፍክዎ ርፍራፍ ባኒ ጸኒሕኒ። ከምዚኣ ገይረ ምስ ነገፍክዎ ርፍራፍ ባኒ። እሞ ኸዓ ሰሙናት ዝገብር። ድሕሪ ቆልዓ ኮይኑ ደኣ ርፍራፍ ባኒ ክጸንሖ። ቆልዓ ኣይኮነን፣ ናይ ቆልዓ ክንዳ ክኸውን ጠላዕ ሰብኣይ። ስልኪ ዘረባ ኣይትግበሪ። ሕጂ ስራሕ ከይድ ኣለኹ፣ ብዘይ ፍቓደይ ካብዛ ገዛ ከይትወፅእ። ብዘይ ፍቓደይ ተወፅያ ንስኻ ውፅእ ክትፀንሕ። ወዲአ ኣለኹ፣ ኣነ ነገር ኣይኮንኩን። በርያ ተዋኽ ከይትብል። ደሓን፣ ደሓን፣ ግርረ፣ ጸገም። ኣነ እንታይ እየ ዝገብሮ? ከመይ ዝበለ ሰብኣይ እዩ? መሳሪሕኦም ጽቡቕ ስለ ዝኾነ። እንታይ ደኣ ካልእ ኣለዎ? ዋ፣ ሓቂ ዘረኻ ሽኮሪናታት እዮም፣ ጽሩያት ከኣ ጽፉፋት ኣደይ። ኩልኻ ተለዓል ጀልጃል ዘለና ምስጋና ተቕረበላ ዕግብታ ሓፍትና፣ ምስኣ ዘሎ ሰብኣይ ኣኹሪዕና፣ ገለ እንተዘየልው ሽማ እንተኾይኖም ከይኮን ኢለ። ደቂ ኣንስትዮስ ሓዳር ምስ ገበራ ረጒደን ተባሂሉ ሓደ ሓደ ግዜ ወግዒ ይውጋዕ እሞስ ብሃመይ ማለት እንታይ ይመስለክን ኣኺ? ኣብ ሓዳር ሙቸት ይኾን ኢለ ይሓስብ። ሃሙ ብቻ? እንታይ ትገብርዎ ነገር ለተመችዎም ይኾን ኢለ ይግምት። እሺ፣ ኣሜልና። መጠንቀቕታ ንኣብ መላእ ዓለም ትርከቡ ኤርትራውያን። እዚኣ ናይ ግድን ንብሙሉእ ሰብ ሼር ብምግባር፣ ንኩሎም ኣሕዋትና ሼር ብምግባር ንህይወት ናይ ኣሕዋትና ነድሕን። ብፍላይ ድማ እቶም ካብን ናብን ዝጓዓዙ ኣሕዋት፣ ምስ ስድሮኦም ይኹኑ ምስ ፋሚሊኦም፣ ምስ ደቆም ዝጓዓዙ ኣሕዋት ማለት እዩ። እዚኣ ናይ ግድን ሼር ብምግባር ንኩሎም ከነብፅሓሎም ኣለና ማለት እዩ። እዚ ኣብ ካናዳ ደጋጥም ዘሎ ኣብዚ ሰሙን እዚ ወይ ድማ ተዋዕዊዑ ዘሎ ኣብዚ ሰሙን እዚ ኣብ ካናዳ ጥራሕ የጋጥም ማለት ኣይኮነን። ኣብ በዓል ኣሜሪካ የጋጥም ነይሩ እዩ። ኣብ በዓል ኤሮጳ እውን የጋጥም ነይሩ እዩ። እዚ ብኸመይ ይመጽእ ኣሎ እንድሕር ኢልኩም ክቡራት ኣሕዋት፣ ንኣብነት ኣነ ክገይሽ እንድሕር ኮይነ ካብ ሓደ ሃገር ናብ ሓደ ሃገር ኣብቲ ቦርሳይ እታ ታግ ኣላ፣ ሽመይ ደላታ ኩሉ ነገር ዘለዋ ማለት እዩ። ካብ ናብን ትኽእለላ። ንዓ ነታ ታግ ካብ ቦርሳይ ኣውፂኦም ኣብታ ሓሽሽ ደላታ ቦርሳ ይቕይርዋ ማለት እዩ። ስለዚ ሓሽሽ ትራንስፈር ይገብሩ ማለት እዩ። ከምዚ ኣብዚ ቪድዮ ክትርእይዋ ዝጸናሕኩም ማለት እዩ። እንተሰለጠ ኣብ ኤርፖርት ኣብቲ ትኸደሉ ዘለኻ ዓዲ መፂኦም ነታ ሓሽሾም ክወስድዋ እዮም። እንተዘይሰለጠ ድማ እስኻ ኢኻ ግዳይ ትኸውን ማለት እዩ። እስኻ ኸዓ ግዳይ ክትኸውን ከለኻ ድማ ኣብ ገሊእ ገሊኡ ሃገራት ኣይፈለጥኩን ኢልካ ክትወፅእ ትኽእለሉ ኣብነት የለን። ክንደይ ካናዳውያን ኣብ በዓል ቻይና ከምኡ የጋጥሞም ኣሎ። ክንደይ ተረዲኹምኒ? ንሕና ኸዓ ከም ኤርትራውያን ሕብረተሰብ ከዓ ንሕና ገርህታት ኢና፣ መሳኪን ኢና፣ ንሕግዝ ኢና ወይ ቦርሳ ተማልኣለ ኢሎምና ኢና ናይ ሰብ ቦርሳ ንማላእ። ተረዲኹምኒ? ስለዚ እዚኦም ከዓ ከምኡ ይገብሩ ኣለዉ። ስለዚ እቲ ቀዳማይ ነገር ክንገብሮ ዘለና በቲ RCMP ድበልዎ ወይ ድማ እቶም ፖሊስ ድብልዎ ዘለዉ ወይ ካልኦት ሰባት ድብልዎ ዘለዉ ነቲ ታግ ኣብ ገዛኻ ከለኻ ትስእሎ ምስ ቦርሳኻ ማለት እዩ። ከይወፅኻ ከለኻ ትጓዓዝ ከለኻ ምስ ቦርሳኻ ትስእሎ። እታ ካልኣይቲ ክትገብራ ዘለካ ድማ ኤርታግ ትገዝእ እሞ ንቦርሳኻ ከዓ ትእትወሎ። ስለዚ ቦርሳኻ ኣብ ዘይትፈልጦ ቦታ እንድሕር ጸኒሑ ናብ ፖሊስ ምሕባር ማለት እዩ። ስለዚ ኢንኬዝ እስኻ እንድሕር ሓሽሽ ኣይበሎ ኣምላኽ እንድሕር ሓሽሽ ሒዙ ተረኺቡ እቲ ናትካ ታግ እሞ ከዓ እስኻ ኣይፈለጥካን ስእሊ ርኢኻ ክትካታዕ ትኽእል ኢኻ። ገሊአን ሃገራት ንሞት ስለ ድፈርዳ፣ ገሊአን ሃገራት ንዘለኣለም እስሪ ቤት ስለ ድፈርዳ ህይወት ናይ ብዙሓት ሰባት እዚኦም ሓሽሽ ዝሸጡ ሰባት የባላሽዉን ከባላሽዉን እዮም። ስለዚ ንሕና ከም ሕብረተሰብ ከም ኤርትራውያን ክንጥንቀቕ ኣለና። ናብ ብምሉእ ሰብ እዚኣ ቪድዮ ሸር ብምግባር መቸም ንብዙሓት ሰባት ተድሕን ትኸውን ኢለ ይሓስብ። ሓደ ደጋጠመ ኣብ ኢትዮጵያ ክነግረኩም፣ ቅድሚ ዓመት ገለ ኣቢሉ ክኸውን ንሓንቲ መሳርሕታ ድያ I don't know፣ ቦርሳ ተማልእለይ ኢላታ ካብ ኣዲስ ኣበባ ንቻይና እያ ትኸይድ ነይራ። ብፍላጥ ድዩ ብዘይፍላጥ ኣማሊኣታ። ኣብ ቻይና ምስ ከደት ግን ኣብ ኤርፖርት ናይ ኢትዮጵያ ኣሕሊፎማ። ከመይ ከም ዝሓለፈት I don't know፣ ኣብኡ ስለ ዘለዉ እቶም ሰባት ኣሕሊፎማ ክኾኑ ይኽእሉ እዮም። ኣብ ቻይና ምስ ከደት ግን እታ ጓል ተታሒዛ፣ ቻይናውያን ድማ ንሞት ፈሪዶማ። ፐቲሽን ተገይሩ፣ እዛ ጓል እዚኣ ኣይትፈልጥን እያ ገለመለ ገለ ተባሂሉ፣ ማዕረ ኤምባሲ ናይ ኢትዮጵያን ገለመለን ይጣበቑላ ነይሮም። ስለዚ ኣብ ከምዚ ከይንኣቱ ብመጀመርያ ካብ ገዛና ክንወጽእ ከለና ቦርሳናን ቦርሳ ናይ ደቅናን ከይተረፈ ስእሊ ብምውሳድ ውሑስ ክንገብሮ ኣለና። እቲ ታግን እቲ ቦርሳን። ካልእ ኤርታግ ብምእታው ነቲ ቦርሳ ኣበይ ከም ዘሎ ምክትታል። እንድሕር ኣብቲ ደለኻዮ ቦታ እንድሕር ተሪፉ ቦርሳይ ተሪፉ ኣሎ ኢልካ ምሕባር። እታ ንእሽተይ ምሕባር እውን ህይወትካ ከተድሕን ስለ ትኽእል ማለት እዩ። ስለዚ ንብምሉእ ሰብ ሸር ግበርሉ። ክቡራት ኣሕዋት፣ ኣነ ኸዓ ከም ናይ ላይፍ ኢንሹራንስ ኤጀንት ኣብ ካናዳ ላይፍ ኢንሹራንስ ናይ ህይወት መድሕን እንድሕር ደሊኹም ናብዚ ኣካውንት ብውሽጢ ሃይ ኢልኩም ብምጽሓፍ ክሕግዘኩም እየ ማለት እዩ። የቐንየለይ፣ ቢካይ ሓውኹም እየ።